ሰላም ዝኸበርኩም ተዓዘብትና፣ ዕለታዊ ዜና ስፖርት እንሆ። ምክትታልኩም ብኽብሪ ዝዕድም ሙሴ ገረዝጋብሄር። ግጥማት ዋንጫ ናጽነት ኩዕሶ እግሪ ዞባ ማእከል ትማሊ ፈለማ ናይ ምድብ ለ ዝኾና ጋንታት ኣድሊስ ኣንጻር ፕራዲዞ ብዘካየዶ ግጥማት ቀጺሉ። ኣብዛ ጸወታ ፈለማ ኣድሊስ ኣብ ሳልሳይ ደቂቕ ካብ ሳህለ ስዒድ ብዝረኸበታ ሸቶ 1-0 ንዕረፍቲ መሪሓ ወጺኣ። ኣብ ካልኣይ እብረ ፕራዲዞ ሓያል መጥቃዕቲ ኣብ ተካይደሉ ነበረት እዋን ሰሊጥዋ ኣብ መበል 55 ደቂቕ ዮሴፍ ሚካኤል ብዘመዝገበላ ሸቶ ተመዓራርያ። ጸወታ ከኣ ብናይ ሓባር ውጽኢት 1-1 ተዛዚሙ። በዚ መሰረት ኣድሊስ ካብ ሓደ ጸወታ ሓንቲ ነጥቢ ክተዋህልል እንከላ፣ ፕራዲዞ ካብ ክልተ ጸወታ ክልተ ነጥቢ ዋሂላ ትርከብ። ቀጺለን ኩባንያ ሰገን ኣንጻር ዕዳጋ ሓሙስ ካብ ፈለምኡ ሓያል ተወዳዳርነት ዝረኣየ ግጥም ኣካይደን። ተጻዋታይ ሰገን ያፌት መሓሪ ኣብ ሳልሳይ ደቂቕ ዝፈተነ ዓንዲ ዝተሃረመት ፈተነ ፈላመይቲ ፈተነ ናይ ጸወታ ኮይና ተመዝጊባ። ይኹን እምበር ዕዳጋ ሓሙስ እያ ፈለማ ኣብ መበል 38 ደቂቕ ብመንገዲ ናሆም ዓንደ ብርሃን ሸቶ ረኺባ ንዕረፍቲ 1-0 መሪሓ ወጺኣ። ኣብ ካልኣይ ፍርቂ ጸወታ ኩባንያ ሰገን ኣብ ልዳት ዕዳጋ ሓሙስ ተጸጋዓሉ ነበረት ህሞት ተጻዋታያ ሰሎሞን ገብረመስቀል ኣብ መበል 49 ደቂቕ ሸቶ ብምምዝጋቡ ንጋንቱ ኣመዓራርያ። ጸወታ ካብ ተመሳሳሊ ናይ ቀዳማይ ግጥም 1-1 ተዛዚሙ። በዚ መሰረት ሰገን ኣርባዕተ ነጥቢ፣ ዕዳጋ ሓሙስ ከኣ ክልተ ነጥቢ ኣዋሂለን ይርከባ። እዚ ግጥማት ዝመጽእ ሰንበት ናይ ምድብ ሀ ዝኾና ጋንታታት ደንደን ኣንጻር ገዛ ባንዳ ከምኡውን ቀይሕ ባሕሪ ኣንጻር ኣልታሕሪ ብዘካየዶ ግጥማት ክቕጽል ምዃኑ ህዝባዊ ርክባት እቲ ፌደሬሽን ትሕብር። እዚ ከምዚ ኢሉ እንከሎ ግጥማት ሻምፒዮና ደቂ ኣንስትዮ ዞባ ማእከል ጽባሕ ቀዳም ብጸወታ ሰምበል ኣንጻር ጎዳይፍ፣ ኢንሹራንስ ኣንጻር ገጀረት ከምኡውን ደንደን ኣንጻር ኩባንያ ሰገን ብዘካየዶ ግጥማት ክቕጽል እዩ። ግጥማት ኩዕሶ ሰኪዔት ዞባ ማእከል እውን ጽባሕ ቀዳምን ሰንበትን ጸወታ ክህልዎ እዩ። ቀዳም ፈለማ ጸወታ ዘካየዳ ናይ ሳልሳይ ዲቪዥን ደቂ ተባዕትዮ ጋንታት ረሓቦት ኣንጻር ኤኤስኤም 1፣ ካልኣይ ጸወታ ናይ ካልኣይ ዲቪዥን ደቂ ኣንስትዮ ጋንታ ሳሊና ኣንጻር ተስፋ፣ ናይ ሳልሳይ ዲቪዥን ደቂ ተባዕትዮ ተስፋ ኣንጻር ኣሰር፣ ከምኡ ናይ ሳልሳይ ዲቪዥን ደቂ ተባዕትዮ ንስሪ ኣንጻር ኣልጌን ካብ ሰዓት 7 ቅድሚ ቀትሪ ጀሚሮም ከካይዱ እዮም። ሰንበት ተሰሪዑ ዘሎ ጸወታታት ምስ ንዕዘብ፣ ፈለማ ሰዓት 7:30 ቅድሚ ቀትሪ ናይ ካልኣይ ዲቪዥን ደቂ ኣንስትዮ ጋንታት ኣልፋ ኣንጻር ጋላክሲ፣ ቀጺለን ኤኤስኤም 2 ኣንጻር ኤኤስኤም 3። ኣብ ሳልሳይ ጸወታ ድማ ናይ ቀዳማይ ዲቪዥን ጋንታ ደቂ ተባዕትዮ ክሪስታል ኣንጻር ሲቲ ሰንተር ጸወታ ክህልወን ምዃኑ ካብቲ ፌደሬሽን ዝረኸብናዮ ሓበሬታ የረድእ። እምበኣርከ ዝኸበርኩም ተዓዘብትና፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ንዛዝም። ሰላም።